ሎሚ ድማ ኣብ ዝሓለፈ ግዜ ኣብ ስቶክሆልም ተዓዲመ ከይደ ኣብ ዘገልገልኩሉ ቃል ኣሎካ ትብል ኣካፊለ፣ ሕጂ ድማ መቐጸልታ ከይደ ማለት እዩ። ተስፋ ኣሎካ። ተስፋ ኣሎካ ተባሃሉ እስከ። እግዚኣብሔር ይባረክ። ተስፋ ኣሎካ። እግዚኣብሔር ይመስገን። ተስፋ ኣሎካ። እግዚኣብሔር ይመስገን። ክንደይ ጥዑም ቃል እዩ። ተስፋ ኣሎካ። ከምቶም ተስፋ ዘይብሎም ኣይኮንካ። ሽሙ ብሩኽ ይኹን። ኣብ መበገሲ መዝሙር ዳዊት 27 ካብ 13 14 ዘላ፣ ተስፋ ኣሎካ። እግዚኣብሔር ይባረክ። ተስፋ ዘለና ህዝቢ ኣምላኽ ኢና። ተስፋ ኣሎኪ፣ ተስፋ ኣሎካ፣ ተስፋ ኣሎና። እግዚኣብሔር ይባረክ። እዚ ቃል እዚ ክዝረብ ከሎ ነፍሲ ወከፍና ደስ እንዳበለና ክንሰምዖ ኢና። ነቲ እግዚኣብሔር ዘዳለወልና ድማ እንዳጠመትና ከይና። እግዚኣብሔር ይባረክ። ዳዊት ኣብ ሞትን ጸልማትን ኮይኑ ብእምነት በቲ ኣብ ኣምላኽ ተስፋ ዝሃቦ ዳዊት ንዳዊት ዝሃቦ ተስፋን ቃልን ኣለዎ። ነቲ ኣብ ምድሪ ህያዋን ዝርከብ ለውሃት እግዚኣብሔር ብማዕዶ ኮይኑ ርእይዎ። ዳዊት ከምቲ ኩላትና ዛንታ እንፈልጦ ኣብ ቀዳማይ ሳሙኤል ካብ 13 ክሳብ 27 ዘሎ ብምሉእ ራእይዎ። ዳዊት ካበይ ናበይ ይኸይድ ነይሩ? ናብ በዓቲ፣ ካብ ቦታ ናብ ቦታ ከቢድ ዝኾነ ይመላለስ ነይሩ። ሪኢኹሞ ዶ? ሳኦል ከሳግዎ ከሎ ዳዊት ከምዚ ኢሉ ክዛረብ ከሎ፣ ነቲ ኣብ ምድሪ ህያዋን ዝርከብ ለውሃት እግዚኣብሔር፣ ኣብ ምድሪ ህያዋን ዝርከብ በረኸት እግዚኣብሔር ኣሎ። እግዚኣብሔር ይባረክ። ኣብ ምንታይ? ነቲ ኣብ ምድሪ ህያዋን ዝርከብ ለውሃት እግዚኣብሔር ብርሑቕ እንታይ ገይርዎ? ጠሚትዎ። ኣበይ ዝርከብ እዩ? ኣብ ምድሪ ህያዋን ዝርከብ። ሕጂ እቲ ኣብ ምድሪ ህያዋን ዝርከብ እንታይ ማለት እዩ? ኣብ ምድሪ ህያዋን ዝርከብ ነገር ኣሎ። ኣብ ምድሪ ህያዋን እግዚኣብሔር ዝርከበሉ ቦታ እዩ። ኣብ ምድሪ ህያዋን በረኸት እግዚኣብሔር ዘለዎ እዩ። ኣብቲ ምድሪ ህያዋን ዝበሃል ዘሎ ኣብኡ እንታይ ኣሎ? ናይ እግዚኣብሔር በረኸት ኣሎ። ናይ እግዚኣብሔር ሓጎስ ኣሎ። እግዚኣብሔር ብግርማ ዝመላለሰሉ ቦታ እዩ። እግዚኣብሔር ይባረክ። ኩላትና ነዚ ቃል ጽቡቅ ጌርና ነቕልበሉ። እግዚኣብሔር ይባረክ። ዳዊት ካበይ ናበይ ዝሓልፍ ዘሎ? ዳዊት ብሩባ ርባ ድነት እንዳኸደ ከሎ እዩ። ብማዕዶ እዩ ዝሓልፍ ዘሎ። ኣብ መንጎ ግን ዘጓንፎ መከራ ማዕበላት ግን ኣሎ። ጎደና ዝጓነፎ ዘሎ ጎደና ከቢድ ጎደና እዩ ዝሓልፍ ዘሎ። ብየናይ እዩ ዝሓልፍ ዘሎ? ብጎደና ብሩባ ርባ ድነት ሞት እዩ ዝሓልፍ ዘሎ። ዓቕሉ ጽብብ ኢልዎ ዘሎ። ተስፍኡ ከቢድ ዝኾነ ኣጸልምት ዘብል ጎደና እዩ ዝሓልፍ ዘሎ። ብርሑቕ ኮይኑ ኸ ይጥምት ኣሎ። ኣንታ እግዚኣብሔር ይባረክ። ራእይዎ፣ እግዚኣብሔር ኣዳልዩልኩም ዘሎ ኣብ ማዕዲኹም ራእይዎ። ዳዊት ከምኡ ገይሩ ርእይዎ። እንታይ ይብል ኣሎ? ነቲ ኣብ ምድሪ ህያዋን ዝርከብ ለውሃት እግዚኣብሔር፣ ኣብቲ ጎደና እግዚኣብሔር፣ ኣብቲ ለውሃት እግዚኣብሔር ኢልዎ ዘሎ፣ ኣብኡ ናይ እግዚኣብሔር ለውሃት ኣሎ። ኣብኡ ናይ እግዚኣብሔር ብርሃን ኣሎ። ኣብኡ ናይ እግዚኣብሔር ሓጎስ ኣሎ። ኣብኡ ናይ እግዚኣብሔር ብርሃን፣ ናይ እግዚኣብሔር ህላውነቱ ብምልኣት ዝመላለሰሉ ቦታ እዩ። ነገር ግን ዳዊት ማዕዶ እዩ ዝሪኦ ዘሎ። ኣብ መንጎ ዘጓንፎ ዘሎ ግን ማዕበል ኣሎ። የሳድዶ እዩ ዘሎ። ካብ ቦታ ናብ ቦታ እዩ ዝኸይድ ዘሎ። ካብ ጫካታት እዩ ዝኸይድ ዘሎ። የሳድዶ እዩ ዘሎ። ከቢድ ብሩባ ርባ ድነ ሞት እናኸደ ከሎ ዳዊት ብኸመይ ዝሓልፍ ዘሎ? ብማዕዶ ግን ነዚ ለውሃት እግዚኣብሔር ይርኢ ኣሎ። እግዚኣብሔር ይባረክ። ብዙሕ መንገዲ ትሓልፉ ጎደናታት ኣለኩም ድዩ? ተማዓድ ተስፋ ግን ኣለኩም። ተስፋ ኣለኩም። እግዚኣብሔር ይባረክ። እዚ ቃል እዚ ክዛረብ ከመሓልፎ ከለኹ መንፈስኩም ምስ መንፈስ እግዚኣብሔር ይራኸብ። እግዚኣብሔር ይባረክ። ዳዊት ረኣይዎ። ነቲ ለውሃት እግዚኣብሔር ብጣዕሚ ዝገርመኩም ናይ ዳዊት ነቲ መቸም ክትሰብኮ ከለኻ ቀለል ይብል እንድዩ። ክትሰብኮ ከለኻ ቀለል ይብል እዩ። ኣብ ባይታ ክትሪኦ ከለኻ ግን መምሃራና ዝኾንና ኣብዚ እንዳረኣናዮም ከይድና። እግዚኣብሔር ይባረክ። ብኽፉእ እንዳሓለፈ ከሎ፣ መከራ እናጎነፈ ከሎ ግን ሃዲኡ ሃዲኡ ብሰላም ግን ይመላለስ ነይሩ። Which means ኣብ እግዚኣብሔር እንታይ ነይርዎ? እሙንቶ ነይርዎ። ኣብ እግዚኣብሔር እንታይ ነይርዎ? ተኣማነት ነይርዎ። ብኣምላኽ ተኣመን እዩ። በቲ ዝፈጠሮ ዝደኮነን ዳዊት እኮ ቃል ዘለዎ እዩ እኮ። ከም ልበይ ዝተባህለ ሰብ እዩ እኮ። ክትነግስ ኢኻ ዝተባህለ ሰብ እዩ እኮ። ቃል ኣለዎ፣ ተስፋ ኣለዎ። ዝሓልፎ ዘሎ ጎደና ግን ከቢድ፣ ከቢድ። እዚኣ ለሚድኩም እኒኦ። እግዚኣብሔር ይባረክ። ነዚ ቃል እዚ ኩሉ ሳዕ ቃል እግዚኣብሔር ክተንብብ ከለኻ ቀዳምነት ንመን እዩ? ንዓኻ እዩ። 90% ንዓኻ እዩ። ውፅኢት ናይቲ ምሳኻ ዘሎ ነቲ ቃል ኣብ ውሽጥኻ ምስ ሰስተንካዮ ውፅኢት ናቱ ኢኻ ብጫዕ ተብሎ። እግዚኣብሔር ይባረክ። ዳዊት ንረኣይኻዮ ኣብቲ ናይ ዳዊት ህይወት ንረኣይ። ናይ ዳዊት ጎደናታት ንረኣዮ። ከምኡ እናበልና ነፍሲ ወከፎም ብማዕበላት እንዳሓለፉ ዝተዓወቱ እናረኣናዮም ከይድና። ጳውሎስ እውን ክንሪኦ ኢና፣ ጽንሕ ኢልና እግዚኣብሔር ይባረክ። ነፍሲ ወከፍና ረኣይዎ። እዚ ጎደና ዘለናዮ ዓለም ረኣይዎ። ንኸዶ ዘለና ረኣይዎ። ንሓልፎ ዘለና ረኣይዎ። ነገር ግን ጎይታ ዝሃበና ተስፋን ቃልን ግን ኣሎና። እግዚኣብሔር ይባረክ። ምክንያቱ ኣየንዋት እግዚኣብሔር ኣብ ምድሪ ህያዋን ከም ዘይሪኦ እንተዘይመስለኒ ሲ ኢሉ ሪኢኹም። ሪኢኹም? ኣየንዋት እግዚኣብሔር ኣብ ምድሪ ህያዋን ኢሉ። ኣብ ምድሪ እንታይ እዩ? ህያዋን። ሓዝዋ። ኣብ ምድሪ ህያዋን። ኣብቲ ህያዋን ኣብኡ እንታይ ኣሎ ኢለኩም? ኣብኡ ናይ እግዚኣብሔር ብርሃን ኣሎ። ኣብቲ ህያዋን ዝብል ዘሎ እንታይ ኣሎ? ናይ እግዚኣብሔር እሱ ዝርከበሉ፣ ልዋት እግዚኣብሔር፣ ብርሃን እግዚኣብሔር፣ ናይ እግዚኣብሔር ነገር ዝርከበሉ። እዚ ንዳዊት ኣብ ማዕዲ ይጥምቶ ስለ ዘሎ እዩ እምበር፣ እቲ ኣብ ማእኸል ዘሎ ዘጓንፎ ዘሎ ማዕበል እሞ ኣብኡ ሒዝዎ ራዕ ከብሎ ዝኽእል ነገራት ማእለያ ዘይብሉ መከራን ምስጓጉን ማዕበልን ስደትን እዩ ዘጓንፎ ዘሎ። መን? ዳዊት። እንታይ ደኣ እዩ ደው ኣቢልዎ? እንታይ ደኣ እዩ ኣጽኒዕዎ? እንታይ ደኣ እዩ ደው ኣቢልዎ እንተ ደኣ ኢልኩምኒ፣ ኣማዕድዩ ዝሪኦ ነገር ስለ ዘሎ እግዚኣብሔር ይባረክ። ደው ኢልዎ፣ እሱ ደው ኣቢልዎ። ኣቱም ኣሕዋተይ፣ እግዚኣብሔር ዝሃበና ተስፋ ስለ ዘለና እምበር ኣብዚ ምድሪ ሓንቲ ስጉምቲ ከማን ክንስጉም ኣይንኽእልን ኢና። ብፍጹም ክንስጉም ኣይንኽእልን ኢና። ምኽንያቱ ማዕበል ጫካ እዩ። ጫካ እዩ፣ ለሳጓ ይበሎ፣ ጫካ እዩ። ሓንቲ ስጉምቲ ክትስጉም ኣይትኽእልን ኢኻ። ነገር ግን ንሕና ተስፋ ኣሎና። ከምቶም ተስፋ ዘይብሎም ኣይኮንክን፣ ኣይኮንካን። እግዚኣብሔር ይባረክ። ኣሜን በሉ፣ ይኹነለይ ማለት እግዚኣብሔር ይባረክ። እልልታን ጣቕዒትን እግዚኣብሔር ይባረክ። ሃሌሉያ። ሽሙ ብሩኽ ይኹን። እቲ ዝኣምን ተስፋ ዝገብር ብሩባ ሩባ ድኑ ሞት ወላ እኳ እንተኸደ፣ ብማዕበል ጸልማት ወላ እኳ እንተኾነ፣ ምኽንያቱ ተኣምኖ ኣምላኽ ስለ ዘለካ ኣብ ሞት ብህይወት ትነብር። እግዚኣብሔር ይባረክ። ኣብ ሞት ሲ ብኸመይ ትነብር? ብህይወት ትነብር። ኣታ እግዚኣብሔር ይባረክ። እዚኣ እንተ ደኣ ተረዲኣትኩም ፍኒሕ ኒሕ ትብሉ። እግዚኣብሔር ይባረክ። ንዓይ ተረዲኣትኒ ኣላ። ንዓይ ተረዲኣትኒ ኣላ። ጽቡቕ ጌራ ተረዲኣትኒ ኣላ ንዓይ። ምኽንያቱ ብሩባ ሩባ እንዳኸዱ ከሎ፣ ብሩባ ሩባ ድነ ሞት እንዳኸዱ ከሎ ብህይወት ከቢድ ጸልማት እንዳሓለፈ ከሎ ብእማኑ ግን ኣብ ሞት ብህይወት ነብር። ኣብ ሞት ብህይወት ነብር። ዳዊት ኣብ ሞት ብህይወት ነይሩ። ትኣምኖ ዲኹም? እግዚኣብሔር ይባረክ። ጻድቅ ግን ብእምነት እዩ ዝነብር። ጻድቅ ብምንታይ ይነብር? ዕብራውያን 10:38 ንርኣይ ዝብል ቃል ክንዝክሮ ኣለና። እግዚኣብሔር ይመስገን። ጻድቅ ብእምነት እዩ ዝነብር። እምነት እንተጎዲላ ኸ? እምነት ተጎዲላ ኸ? ምንባር የለን። ሞት እዩ። እምነት ካብ ምንታይ እያ? ካብ ምስማዕ። ምስማዕ ካብ ክርስቶስ። ስለዚ ብህይወት ነብር ከም ኣማኒ እምነት የድልየካ። ሓቀይ እንዴ? ክትኣምን ድማ ቃል ክርስቶስ የድልየካ። በዚ ድማ ቃል ተስፋ ዘለዎ ሰብ ብህይወት ይነብር እምበር ኣይመውትን እዩ። እግዚኣብሔር ይመስገን። እምበኣርሲ ዕብራውያን 10:17፣ እምበኣርሲ እምነት ካብ ምስማዕ እያ፣ ምስማዕ ኸ ብቓል ክርስቶስ። ሰብ፣ ማቴዎስ 4:4 ትፈትዎ ኣለኹም። ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል ኣምላኽ እምበር ብእንጀራ ጥራይ ኣይነብርን እዩ። ጽቡቕ ጌርኩም ትረድኡ እዮም። እግዚኣብሔር ይመስገን። ዓለም ዓመፅ ብኹሉ መንገዳ ክትጸቕጠካ፣ ኣብ ሳይ ጽፈር ክትጸቕጠካ፣ ሱቕ ክተብለካ፣ ክተጥፍአካ ብጣዕሚ እያ ትጋደል። ብጣዕሚ እያ ትጋደል። ኩሉ ገመዳት ናይ ፈተና ጠሊፋ ክተውድቐካ፣ መርበብ ናይ ኣብ ዙርያኻ ዝዝርግሕ ብዙሕ ማዕበላት ናይ ህይወት፣ ብዙሕ ፈተና ዓቕልኻ ተጽበልካ፣ ናይ ፈተና ኣግማድ ትዝርግሐልካ እያ። ብዙሕ ሱቕ ክተብለካ፣ ርእስኻ ክተድንን። እግዚኣብሔር ይመስገን። ሱቕ ክተብለካ እያ። ርእስኻ ክተድንን። ቃል ስለ ዘለካ ግን ብዓወት ትመላለስ። ኣሜን። ቃል ስለ ዘለካ፣ ተስፋ ስለ ዘለካ ግን ብህይወት ትነብር። ኣሜን። ብህይወት ትነብር። እታ እግዚኣብሔር ይባረክ። ኣሜን። ኣብ ቀዳማይ ዮሃንስ 5:4፣ ካብ ኣምላኽ ተወልደ ዘበለ ኩሉ ንዓለም ይስዕራ። እታ ንዓለም ትስዕረላ ስዕረት ከ እንታይ እያ? እምነት። እግዚኣብሔር ይመስገን። ሽሙ ብሩኽ ይኹን። ሽሙ ካብ ዘለኣለም ንዘለኣለም ብሩኽ ይኹን። ኣሜን። ሃሌሉያ። Praise the Lord. Praise the Lord. እዚ ቃል ንዓይ ብጣዕሚ ስለ ዝርድአኒ ይሕጎስ እየ። ኩላትና ቃል እግዚኣብሔር ክዝረብ ከሎ እግዚኣብሔር ይመስገን። ጎይታ በዚ ቃል እዚ እንታይ ይዛረበኒ ይኸውን? ጎይታ በዚ ቃል እዚ እንታይ መልእኽቱ? ጎይታ በዚ እንታይ ከማዕድወኒ ደልዩ? እንታይ ከርእየኒ ደልዩ? እንታይ ጎዳጉደይ ክኾን ደልዩ? ስለ ንብል ቃል ኣምላኽ ክስበክ ከሎ ኣቴንሽን። እግዚኣብሔር ይመስገን። እግዚኣብሔር ሽሙ ብሩኽ ይኹን። ስለዚ እምበኣር ኣብዚ እንተ ርኢናዮ ዓለም ንኽመሮ ክትጸቕጠካ፣ ድምፅኻ ከይተስምዕ፣ ሕልናኻ ክትቐርብ ዝውርወር ማእለያ ዘይብሉ ፈተናታት ይመጽእ። ነገር ግን ንስኻ ግን ቃልን ተስፋን ኣለካ። ኣሜን። ቃልን ተስፋን ኣለካ። ኣሜን። ኣብ ልዕሊኡ ዘመላልስ። ኣሜን። ዳዊት ከምኡ እዩ እኮ። ታራ ሰባት ኣይኮንኩምን። ታራ ሰባት ኣይኮንኩምን። ብፍጹም ኣይኮንኩምን። እስከ እግዚኣብሔር ይመስገን። ሕልፍ ሕልፍ እናበልና ቃል እግዚኣብሔር ክንሪኦ ኢና። ኣብኡ ድማ እግዚኣብሔር ዝዛረቦ ነገር፣ ዘመሓልፎ ነገር ድማ ኣሎ። ጳውሎስ ግን ኣምጻ እዩ። ጳውሎስ መጀመርያ ሃዋርያ ጳውሎስ እግዚኣብሔር ክጽውዖ ከሎ፣ ኩልኹም እንዳመለስኩም ትኸዱ ኢኹም። ክጽውዖ ከሎ እንታይ ኢልዎ? ንስኻ ሕሩይ ኣቕሓ ኢኻ ኢልዎ። እንታይ ኢልዎ? እስኻ ሕሩይ ኣቕሓ ኢኻ። ሽመይ ኣባኻ ከንብሮ ኢልዎ። ሽመይ ኣባኻ ከንብሮ ኢልዎ። እግዚኣብሔር ይባረኽ። እግዚኣብሔር ንሃዋርያ ንጳውሎስ ከምኡ ኢልዎ። ንጳውሎስ ከምኡ ኢልዎ። ንስኻ እንታይ ኢኻ ኢልዎ? ሕሩይ ኣቕሓ ኢኻ ኢልዎ። ሽመይ ኣባኻ ከንብሮ ኢልዎ። ማዕበል ግን መጺዎ፣ መከራ ግን መጺዎ፣ በቶም ኣሕዋት መጺዎ፣ ብሃናንያ መጺዎ። እዚ ደኣ እቲ ኣሳጓጉ ዝነበረ ዶ ኣይኮነን? እወ፣ ሕጂ ግን ቃል ኣለዎ። ሕጂ ግን ተስፋ ኣለዎ። ሕጂ ግን ኣታ እግዚኣብሔር ይባረኽ። ኩሉ ሳዕ ነቲ ጎንኻ ዘሎ ታራ ሰብ ኣይኮንካን። ሕጂ ግን ጎይታ ጥቀመልካ ሰብ ኢኻ። ሃሌሉያ። ቀደም ግን ነይሩ፣ እወ ነይሩ። ሕጂ ግን ቃል መጺሉ፣ ሕጂ ግን ቃል ተዋሂብዎ፣ ሕጂ ግን መንበር ኣምላኽ ኮይኑ። ሃሌሉያ። ሽሙ ብሩኽ ይኹን። እወ እግዚኣብሔር ሓሪዎ ክነሱ ዘሎ ሕልፍ ሕልፍ ናበልኩ ኸይደ እግዚኣብሔር ይባረክ። ብሓንሳእ ኣለና ዶ? ምስ ከደኸ ማዕበልካ መፂዎ እኮ። ኪድ ምስ በለ ድማ ን41 ጎደል ተጎሪፉ ተሃሪሙ ከም ምዉት ገይሮም ሰንዮሞ። ን41 ጎደል ተኾትኪቱ እኮ፣ ማዕበል እኮ፣ መከራ እኮ፣ ዓቕሊ ዘጸብብ እኮ። ግን ጳውሎስ ቃል ኣለዎ። ግን ጳውሎስ ተስፋ ኣለዎ። ጳውሎስ ግን ተስፋ ኣለዎ፣ ቃል ኣለዎ። መከራ ግን ዝሓልፎ ዘሎ ረኣይዎ። ብኸቢድ ነገር ሓልፍ። እንደገና ኸይዱ ድማ ንጳውሎስ ድማ 40 ጓብዝ ንጳውሎስ ከይሞተ በቃ ን40 መዓልትን ን40 ለይትን ድዩ? በቃ ንሱ ከይሞተሲ በቃ ጸይሞም። ንሱ ከይሞተስ ኣይንበልዕን ኢና ኢሎም። እንታይ ኢሎም? እንታይ ኢሎም? ኣይንበልዕ ኣይንሰትን፣ ጳውሎስ ከይሞተ። ጳውሎስ ይነብር፣ ንሶም ግን ይጠፍኡ። ቃል ኣለዎ፣ ቃል ኣለዎ። ንጳውሎስ ከይቀተልና፣ ንጳውሎስ ከይጥፋና፣ ኣይንበልዕ ኣይንሰቲ፣ ጾም ጸሎትን፣ ጾም ጸሎት እንታይ ነው? በቃ እዚ ከይጥፋና፣ ከይሞተ፣ ከይሓቕና፣ ተስፉ በቃ ምሰሉ ከይቀተልና ኣይንበልዕ ኣይንሰቲ ኢሎም። ነገር ግን ከይበልዓኻ ሰተኻ ዝነብር ተዳወን ሕራይ ንሶም ይሞቱ፣ ጳውሎስ ከመይ ይኸውን? ይነብር። እግዚኣብሔር ይባረክ። Which means ቃል ኣለዎ፣ ቃል ኣለካ። ኣንተ ቃል ኣለኪ፣ ኣንተ ቃል ኣለኩም። ጣቂት ንእልልታን እግዚኣብሔር ይባረክ። ሃሌሉያ። ሽሙ ብሩኽ ይኹን። ተስፋ ዘለካ፣ ቃል ዘለካ ኢኻ። እግዚኣብሔር ይባረክ። ብዙሕ ማዕበላት ኣብ ህይወትካ ዘጓንፈካ ነገራት ኣሎ ድዩ? ኣይትሓልፎን፣ ኣይትኽእሎን፣ ኦሮማይ ዝብለካ ብዙሕ ማዕበላት የጓንፈካ፣ ነገር ግን ቃል ኣለካ። ኣሜን። ቃል ኣለኪ። ኣሜን። ክትሰግሪ ኢኺ፣ ኣሜን። ክትሓልፊ ኢኺ፣ ኣሜን። ክትሕዚ ኢኻ፣ ክትጭብጢ ኢኻ፣ ናትካ ክትገብሮ ኢኻ። Which means ቃል ኣለካ። ኣሜን። ቃል ኣለኪ። ኣሜን። ቃል ኣለና። ኣታ ቃል፣ ቃለይ ካብ ዝሓልፍ ሰማይ ምድሪ ክሓልፍ ይቐልል ኢልዎ። ኣሜን። ስለዚ እግዚኣብሔር ይባረክ። ኣሜን። እቲ ተዋህበካ ተስፋ ኣባኻ ክፍጸም ብግዲ እዩ። Which means ቃሉ ከምኡ ስለ ዝብለና። ኣሜን። እዚ ማዕበል ናብ ቀጽልዎ። ናብ ከይዱ ድማ፣ መርከብ ድማ ከይዱ። ዛንታ ውሽጡ ስለ ዘሎ፣ ሕልፍ ሕልፍ ናበልኩ ከይደ እግዚኣብሔር ይባረክ። ሃሌሉያ። ቃል ኣለካ፣ ቃል ኣለኪ፣ ቃል ኣለኩም። ብድግ በል፣ ባህ በልካ፣ ደስ በልካ። ታራ ስለ ኮንካ ንእግዚኣብሔር ይባረክ። ሃሌሉያ። ከይዱ ድማ፣ ካብቲ መርከብ ምስ ወረደ ድማ፣ መን ነኺስዎ? ሓደ መንደላይ ተመን ድማ። ተመን ድማ እንታይ ዝገብር እዩ? ናይ በረኻ ይኮ፣ ናይ ሓደ ኣጻምእ፣ ሓደ ከቢድ ተመን ከዓ እንታይ ገይርዎ? ቃጭ ኣቢሉ ነኺስዎ። እምነትካ ዝቐትል ጸቅ ከብሎ እግዚኣብሔር ይባረክ። ተስፋኻ ዝቐትል ጸቅ፣ ራእይካ ዝቐትል ጸቅ፣ ተስፋኻ ዘማምን ጸቅ። ሃሌሉያ። ሽሙ ብሩኽ ይኹን። እንታይ ገይርዎ? ቀጥ በይኑ ጠልጠሊ ኮይኑ እኮ። እንታይ ገይርዎ ኸ? ጸቅ እግዚኣብሔር ይባረክ። ሽሙ ይብሩኽ ይኹን። Which means ሃዋርያ ጳውሎስ ቃል ኣለዎ። ሃዋርያ ጳውሎስ ተስፋ ኣለዎ። እግዚኣብሔር ዘቐመጦ ኣብኡ ኣለዎ። እግዚኣብሔር ኣባኻ ዘቐመጦ ቃል ኣለካ። ኣባኻ ዘቐመጦ ተስፋ ኣለካ። ኣባኻ ዘቐመጦ ተስፋ ኣለኪ። ተስፋ ኣለካ። ተስፋ ኣለኩም። ኣታ በዚ ነገር እዚ ውሽጥኹም ይፈሳ፣ ውሽጥኹም ባበልኩም። ሃሌሉያ። ተሓልፍዎ ብዙሕ ጎደና ክህሉ ይኽእል እዩ። ንሓንሳእ ኣለና ዶ? እግዚኣብሔር ይባረክ። እዚ ኣብ ስቶክሆልም ከገልግሎ ዝተዳለኽዎ እዩ። ኣይወዳእኹን መጽየ። ኣብዚ መንፈስ ኢኻ ዘለኹ። ሽሙ ብሩኽ ይኹን። ታራ ሰብ ኣይኮንካን። ኣብዚ ምድረ በዳ ክትነብር ከለኻ፣ ኣብ ስደት ክትነብር ከለኻ፣ ብተፈላለዩ ጎደና ክትሓልፍ ከለኻ፣ whatever ደቅኻ ይኹን፣ ኣሕዋትካ ይኹን፣ ኣዝማድካ ይኹን፣ ስደት ይኹን፣ ገለ ይኹን፣ ዝተፈላለዩ ነገራት ማዕበል ኣጨንቕ ከብለካ ዝኽእል ነገራት ተመጺካ፣ ነገር ግን ንስኻ ተስፋ ኣለካ። ቃል ኣለካ። ቃል ኣለኩም። ኣነ ንጎይታ እንታይ ኢለ መስሎ ነገርኩም እየ። ኣብ እንዳ ተዓዲመ ከድ ከለኹ፣ ክሰየር በዚ፣ ሓባሪ ናይ ጥቕሲ በዚ ገይረ መጽሓፍቲ ድርድር ኣቢለ። ድርድር ኣቢለ፣ ስለቲ በቃ ተዓዲመ ከይድ ስለ ዘለኹ፣ ስለዚ ብኹሉ ጥንቅቕ ኣለኒ፣ ጠቕላላ ጥቕሲ ከጽንዕ ኣለኒ፣ ጽቡቕ ገይረ ክሽምዳ ኣለኒ፣ ከተረጉም ኣለኒ፣ ድርድር ኣቢሉ እዮም። ሓር እንታይ ኢሎም? ኦ፣ ጎይታ፣ ብዙሓት ሰባት እዮም ዘለዉ፣ ጥቕሲ ከይቀበሉ ንኸሎ ንስኻ ደኣ ቀብለኒ ኢለ እዮም። ምኽንያቱ ደሓር ጎይታ ሓደ መልእኽቲ ሂብኒ። እስኻ ኢለኒ፣ እዚኣ ሕጂ ፎርኤቨር ተማሂርያ እዚኣ። ንስኻ መልእኽተኛ ኢኻ ኢልኒ። ተወዲኡ፣ እግዚኣብሔር ይባረኽ። ኣነ መልእኽተኛ ኢኻ ብሕጂ። ተዋህበኩ ጥራይ እየ ዘመሓላልፍ። ዝተቐበልኩ እየ ዘመሓላልፍ። ከይፍሕትር እኳ ጽቡቕ እንተኾነ ኣየጭንቐሉን። መልእኽተኛ ኢኻ ኢልኒ፣ እግዚኣብሔር ይባረኽ። ሃሌሉያ! ሽሙ ብሩኽ ይኹን። እዚ ቃል እዚ ድማ ይህበኩም ኣለኹ። ተስፋ ኣለካ። ኣሜን። ቃል ኣለካ። ኣሜን። እግዚኣብሔር ይባረኽ። ትሓልፎ ጎደና ንስኻ ትፈልጥ፣ ነገር ግን ብድግ በል። ቃል ኣለካ። ኣሜን። እግዚኣብሔር ስለ ቃል ኢሉ ክተግህሉ እዩ። ኣሜን። ስለ ቃል ኢሉ ክተግህሉ ግዲ የብልካ። ኣሜን። ግዲ የብልካ። ግዲ የብልክን። በዓል ኣለዎ። ሱቕ በል። ኣብቲ መሐለኻ ዶ ሱቕ ኣለኹም ዶ? ከመይ ይስምዐኩም ኣሎ? ኣነ እኳ በቃ ክሓድር እየ መስለኒ መዓልቲ። ምኽንያቱ ተስፋ ዘለኒ ምዃኑ ውሽጠይ ደስ ስለ ዝብለኒ ዘሎ እግዚኣብሔር ይባረኽ። ተስፋ ኣለካ። ኣሜን። ተስፋ ኣለኪ። ተስፋ ኣለኒ። ተስፋ ኣለና። ተስፋ ኣለኒ። ኣሜን። ኣጆኹም። ካሌብ፣ ካሌብ ኣብ ዘኍልቍ 13:30 ራእይዎ ኢኹም። እቶም 10 ስንያ ቃል ተዋሂብዎ፣ ሓቂ ዶ? ቃል ተዋሂብዎ። ቃል እኮ ተዋሂብዎ። ቃል ተዋሂብዎ፣ ሓቂ እዩ። ካሌብ ኣብ ዘኍልቍ 13:30 ራእይዎ። ካሌብ ግና ኣጸቢቕና እንታይ እዩ? ንኽእል ኢና እሞ ንደይብ። ናይዞም ክልቲኦም ሰባት ፍልይ ዘብሎምስ እንታይ እዩ? መሉስለይ። ዛንታ እዚ ብዙሕ ግዜ ሰቢኹ ኣሎ ኣብዚ ገዛ እዚ። ብዙሕ ግዜ ሰሚዕናዮ ሰቢኽናዮ ኣለና። እዞም ክልተ ሰባት እዚኦም እንታይ እዩ ፍልይ ዘብሎም? እንታይ እዩ ፍልይ ዘብሎም? እዞም ክልተ እዚኦም ሲ ፍልይ ዘብሎም እንታይ እዩ? ካሌብን ኢያሱን። ካሌብ እንታይ እዩ ፍልይ ዘብሎ? ካሌብ ፍልይ ዘብሎ ዘሎ ሓደ ነገር እዩ። ነቲ እግዚኣብሔር ተዛረቦ ተስፋ ኣሚንዎ። ፍልይ ዘብሎ ዘሎ ካሌብ ነቲ ተባህሎም ተስፋ ንዕኡ እንዳረኣዩ እንዳሰምዑ ይኣትዉን ይወፁን ነይሮም። ፊኒሽ። በቃ ናይ በዓል ካሌብ ፍልይ ዘብሎ እዚ እዩ። ነቲ ተባህሎም ራእይ፣ ነቲ ተባህሎም ተስፋ ንዕኡ እንዳረኣዩ ንዕኡ እንዳሰምዑ ይወፁን ይኣትዉን ነይሮም። ናይ በዓል ካሌብን ኢያሱን ፍልይ ዘብሎም እዚ እዩ። ዛትስ ዋይ ብትሪእዎን ብትሰምዕዎን ተጠንቀቑ ይበሃል። ቃል እግዚኣብሔር ከምኡ ኢልና። ካብ ቃል እግዚኣብሔር ወፃኢ ዝኾነ ዓይነት ሓሳብ ከምፀካ ከሎ ኒዮ በሎ ኢለ ብዙሕ ግዜ ይዛረብ እየ። Which means ካብቲ እግዚኣብሔር ዝሃበካ ተስፋ ዘውፅእ ነገር ብዙሕ ስለ ዘጓንፍ። እግዚኣብሔር ይባረኽ። እምበኣር ካሌብን ኢያሱን እዞም ክልተ እዚኦም ፍልይ ዘብሎም ነገራት ተዳልዮም ነቲ እግዚኣብሔር ዝሃቦም ተስፋ፣ ነቲ እግዚኣብሔር ዝሃቦም ራእይ ንዕኡ እንዳረኣዩ ይኣትዉ ይወፁ ስለ ዝነበሩ ዛትስ ዋይ ናብቲ እግዚኣብሔር ዝሃቦም ተስፋ ወሪሶማ። ካሌብን ኢያሱን ድማ ንስኹም ኢኹም። እግዚኣብሔር ይባረኽ። ተኣሚን እልልታ ጣዕቲ እግዚኣብሔር ይባረኽ። ብሓንሳእ ኣለና ዶ? ኣንታ ብሓንሳእ ኣለና ዶ? ገጽኩም ክሪኦም ከለኹ ክሓሽ ደስ ኢኹም ትብሉ ዘለኹም። Which means እቲ ብሓቂ ኣምላኽ ንስኹም ፈልጦ ተንበርኪኩም ትጽልዉ ኣለኩም ዶ? እወ ኣለኩም። ሓቂ እዩ። እሱ እኮ ዝምለስ ዘሎ ሕጂ። እቲ ቅድሚ ኣምላኽ፣ ንስኻን ኣምላኽ እናበልካ፣ እታ ጎይታ፣ እዚ እኮ ደልየ፣ ከምዚ ኹን ደልካ፣ ብልምዓት ኣብ ቅድሚ እግዚኣብሔር ዘቕረብካዮ ክትወርሶ ኢኻ። ኣሜን። ክትጭብጦ ኢኻ። ኣሜን። ናትካ ክትገብሮ ኢኻ። ኣሜን። ክትሓቁፎ ኢኻ። ኣሜን። Which means ተስፋ ኣለካ። ኣሜን። ከምቶም ተስፋ ዘይብሎም ኣይኮንካ። ኣሜን። ኣለካ። ኣሜን። ሪኢኹም ዶ? ኣሜን። ካሌብ ኢያሱ ንምንታይ ተጻሒፉ? ንዓና እኮ፣ ንትምህርትና እኮ። ኣብዚ ኸ ማዕበላት ኣሎ ዶ? ዋ፣ ብዝኸድካዮ ሓንቲ ስጉም ስጉም ተብልከታ ማዕበላት፣ ናይ ብዝኸድካዮ ጨው ርእሲ። ሕቶ ወዲ ሰብ ህፃናትን እንታይ ይባል? ኣይውዳእን ይባል። መቸም ኣነ ምስላ ክፈቱ ማለት እዩ። ብጣዕሚ እየ ዝፈቱ። መጅመር ይገልጸለይ፣ ብጣዕሳት ይገልጸለይ። ወላ 100 ግዜ ይድገመልኩም፣ ኣየዋጽእ። ነቲ እግዚኣብሔር ዝሃበካ ተስፋ ሒዝካ ትኸይድ። ሓቀይ? በቃ፣ በቃ። ንየማን ጸገም ኣይነበረን። በቃ፣ ኩሉ ሳዕ እንታይ ምዕዶ ክመስለኩም? ነቲ እግዚኣብሔር ዝሃበካ ተስፋ ናጽነትካ ክትኸይድ ከለኻ ብየማን ጸጋም ሓደ ሓሳብ ከምዚ ኢልካ፣ ከምዚ ኢላትካ፣ ከምዚ፣ ከምዚ ገለ ምሻሎ ግደፎ። ንዓና ዝቐተለ ከይቀትለኩም። ሓንቲ ረብሕ ጉሕፍ። እቲ እግዚኣብሔር ዝሃበካ ጥራይ ኣብቲ ጀማርን ደምዳምን ዝኾነ ክርስቶስ እንዳጠመትካ። ኣብዚ ዘሎ ሓደ ሓውና ሲ እንታይ ይብለንስ? ዝኾነ ዘረባ ክመጸካ ጉሕፍ በል፣ ስማዕ ብለኒ። መን ኢልካ ዘይካ ኣምጽእ። ዋ፣ ጥዕና፣ ጥዕና ከይብል። እግዚኣብሔር ዝሃበካ ጥራይ ጠመትካ ኣይትካን። ሓንቲ ጠቅም ምስ ጎይታ ይጥዕም። ኣሜን። ምስ ጎይታ ይጥዕም። ኣይዋጣን፣ ኣይዋጣን። ሓቂ ዶ? ኣይዋጣን። ኣብ ሓድና ሰብ ተኸይትብል። እግዚኣብሔር ይባረክ። Which means ምስ ኣምላኽ ይጥዕም። እታ ቅድሚ ሕጂ ዝነበርኩኹም ከም ምስላ ክነግረኩም ደስ ኢላ መጺኣትኒ። ማንትለ ተባኢሳ፣ ምስ ዘይባእሳ ተባኢሳ። ምስ መን ተባኢሳ? ዝገሮ? ምስ ምድሪ ተባኢሳ። ዘይዋጻእ፣ ዘይዋጻእ። ኣይዋጽን እኮ። ምስ ምድሪ እስከ ኮይና ተባኢሳ። እንታይ ኢላታ ምድሪ? ናይዚ ኩሉ ትረጋግጽነት ዘለኺ፣ ግብሪ ክፈልኒ። ቀረጽ ክፈልኒ። ሓደ ክልተን፣ ሓደ ክልተን፣ ሓደ ክልተን እንታይ እዩ? እዚ ማንትለኸ ዕጭ ኣይከፍለኪን እየ ኢላታ። ዋ፣ ክፈልኒ ትረጋግጽነት ዘለኺ፣ ክፈልኒ ኣይከፍለኪን እያ። ሓደ ክልተን ሃዲማ ኔው ከይዳ። ኣብ መጸኒሓታ። ምድሪ ጸኒሓታ። እንደገና ኣንቲ፣ ዋ፣ እንታይ ስምዐካ እዚኣ? ኣንቲ ሕጂ ክትረጋግጽኒ ኢኺ ዘለኺ እሞ፣ ናይዚ ኩሉ ትረጋግጽኒ ዘለኽስ ግብሪ ቀረጽን ክፈልኒ። ታስማ እንተለ ድማ፣ ኣይከፍለኪን እየ ኢላ። ማንትለ ዘሊላ፣ ዘሊላ ናብ መሬት ኢሎማ። ላዕሊ ተረየኩ፣ ኣብኡ ኣለኻ። ታሕቲ ወረድኩ፣ መንጸፍ የብስዮ። ካባኻስ ናበይ? በቃ፣ ተስፋኻ ሒዝካ ንቅድሚት ኪድ። በቃ፣ ኣይዋጣን፣ ኣይዋጣን። እታ እግዚኣብሔር ዝሃበካ፣ ደቂ እስራኤል ከም ኪዳን ነይርዎም፣ ሓቂ ዶ? ኪዳን ነይሩ፣ ደቂ ተስፋ እዮም ነይሮም። እዚኦም ከ እንታይ ኢሎም? ኢሎም። ኣይንኽእላን ኢና። ሓቆም እዮም እኮ። ዓበይቲ እዮም እኮ፣ ነዋሕቲ እዮም እኮ። ተስፋ ዝቆረጹ ከለዉ ኣይተጋግዩን፣ ሓቆም እዮም እኮ። ግን እቲ እግዚኣብሔር ዝሃቦም እንታይ ገይሮሞ? ረሲዖም ኩነታት ሪኦሞ። ኩነታት ምስ ረኣይዎ ጸልሚትዎ። ሓቆም እዮም። ኩነታት ትሓልፎ ጎደና ስብከት ተቐይሩ እዩ። እግዚኣብሔር ይመስገን። ነቲ ተጸዋዕናዮ ጽዋዕ እናጠመትና ንከይድ። ናይ ብሓቂ እቲኦም ግን ዝረኣይዎ ነገር፣ ዝሰምዕዎ ነገር፣ ዝተረድኦም ነገር ስለ ዘሎ እንዳጠመቱ ኸይዶም። መወዳእታ ወሪሶም ዶ? ወሪሶም ዶ? ክትወርስ ኢኻ ንስኻ። ክትወርስ ኢኺ። ክትወርስ ኢኻ። ክትወርስዎ ኢኹም። ተተኣመነት ነፍሲ፣ እግዚኣብሔር ይመስገን። ሽሙ ብሮ ይኹን። ኖህ ትዝክሮ ኢኹም። ንኽንደይ ዓመት እዩ? 120 ዝኣክል። እንታይ ገይሩ? ተዓጊሱ። እምነቱ ዓቂቡ። ኸይዱ እዩ። ግን እንታይ ኢልዎ? ነዚ ዛንታ ትፈልጡ እየ ድም ዝብሎ ዘለኹ። እንታይ ኢልዎ? እምነቱ ዓቂቡ። ማዕበላት ክንደይ የባጭሩ ነይሮም፣ ብሓቂ? የባጭሩ ነይሮም። ኣባጭሮም ነይሮም። ስሒቕዎም እዮም። ግን ንዓኻን ስድራኻን ትኸውን እንታይ ግበር ኢልዎ? እንታይ ኢልዎ? መርከብ ኣዳሉ ኢልዎ። እንታይ ተዋሂብዎ? ቃል ዶ ተዋሂብዎ? ተዋሂብዎ። ቃል ተዋሂቦም ተዓዊቶም እዮም ኩሎም። ኩሎም ቃል ዝተዋህቦም ኣብዚ ኣይምፅኡን እዮም። እግዚኣብሔር ይመስገን። ሽሙ ብሩኽ ይኹን። ቃል ተዋሂብካ ዶ? ቃል ተዋሂቦም ዶ? ኩሎም ቃል ተዋሂቦም ርኢኹሞም ናይ ኣምላኽ ሰባት? ኩሎም ጎይታ ዝሃቦም ቃል ዓቂቦም ዝኸዱ ማዕበል እኮ መፂኡ እኮ። ኩሎም ዝረኣናዮም ማዕበል እኮ መፂኦም እዩ እኮ። ማዕበል ኣይመፀካን እዩ፣ መፀካ እምበር። ወረስ ኪድ ምሰልካ። ማዕበል እኮ መፂኦም እዩ እኮ ኩሎም ናይ ኣምላኽ ሰባት። እንታይ እቲ ፍልይነት ደኣ? እንታይ እቲ ፍልይነት ተልኩም? ሃዋርያ ጳውሎስ ኢኹም ኢኹም። ካብቲኣ ተኸደ ገሊኦም ኣብቲ ገዛ ምስ ተዓጸወ ድማ ኣብቲ ገዛ ከኣለዮም ከይዶሞ። ኩሎም እቶም መጓበስ ሪእናዮም። ኣብቲ መርከብ ዘጓነፉ ርኣዮም። በቃ እግሩ እቲ ማዕበል ሲ እግሩ እግሩ ከይድዎ። ከይድዎ ዶ? እቲ ማዕበል እግሩ እግሩ ከይድዎ ንጳውሎስ። ክጠፍእ ዶ ግቡእ ነይሩ በቲ ማዕበል? እወ። ክሕለል ዶ ይኽእል ነይሩ ጳውሎስ? እወ። ግን ጳውሎስ እንታይ ኣለዎ? እንታይ ኣለዎ? እዛዝም ኣለዎ፣ መልሱለይ፣ እንታይ ኣለዎ? ቃል ኣለዎ። ዘጓንፎ ማዕበል ከ? ዝሕልል፣ ተስፋ ዘቑርጽ፣ ዝቐትል፣ ኣይትሓልፎን ኢኻ ዝብል፣ ኦሮማይ ዝብል፣ ማእለያ ዘይብሉ መጺዎ። ጳውሎስ ተዓዊቱ ዶ? እወ ተዓዊቱ። እንታይ ተዓወቱ? ርኢኹሞ ዶ? ኩሎም ርኣይዎ ናይ ኣምላኽ ሰባት። ከዘክረኩም እየ። ዳዊት ርኣይዎ፣ ጳውሎስ ርኣይዎ፣ ኩሎም ናይ ኣምላኽ ሰባት ርኣይዎ። እግዚኣብሔር ተስፋ ሂብዎ፣ እግዚኣብሔር ቃል ሂብዎ። ነገር ግን ማእለያ ዘይብሉ ኸዓ መጺዎ። ብሓዳርካ መጸካ፣ ብደቅኻ መጸካ፣ ብኣገልግሎትካ መጸካ፣ ኣብ ስደት ምህላውካ መጸካ፣ መድሓኒ የብሉን፣ መጨበጢ የብሉን። ብኸመይ ዲኻ ትስዕሮ? ብኸመይ ዲኻ ትዕወት? በቲ ዝሃበካ ተስፋ ብኡ ክትወሓጥ ኣለካ። ደፍንሽ። እስማሮ፣ በቲ ሰይጣን ደልዩ ይስእነካ ሽዑ። ኣብቲ እግዚኣብሔር ዝሃበካ ተስፋ እንተ ደኣ ደው ኢልካ፣ ሰይጣን ደልዩ ይስእነካ። በቃ፣ እዚኣ እያ። ኣለኹም ዶ? እዚ ቃል እዚ ከመይ ኣትዩኩም ኣሎ? ኣነ ናይ ዳዊት ክሪኦ ከለኹስ፣ ዋ፣ ዋ። ቀዳማይ ሳሙኤል ካብ 19 ክሳዕ 27 ሪኦ ነይረሲ፣ በቃ ዝኸተሉ ጎደና ትርኢ። ዋ፣ ከመይ ማዕበል ግን ኣብ ሞት ብህይወት ነበር ነይሩ። ኣይገርመኩምን? ብሩባ ሩባ ደነ ሞት ይኸይድ ነይሩ። ነገር ግን እንታይ ተዓወተ እሞ ዝሪኦ ነገር ስለ ዘሎ። ትሪኦ ነገር ኣለካ ድዩ? ተማዕድዎ ነገር ኣለካ ድዩ? መልሱለይ። ተማዕድዎ ነገር ኣለኩም ድዩ? ትሪእዎ ነገር ኣለኩም ድዩ? ኣይውሕጠኩምን እዩ ዓለም። ኣይውሕጠኩምን እዩ መከራ። ጸብ ኣይውሕጠኩምን እዩ። Which means ትሪእዎ ነገር ኣለኩም። ትጥምትዎ ነገር ኣለኩም። ምሳኹም ዘሎ ይዓቢ። ምሳኹም ዘሎ ይሰርሕ። ካብ ዘሎ ይሓፍ ይበል።